ኣልዓብዱ እንታይ ኢልዎ መስለካ? እዞም ረስሓት ዓፅሚ ካብ ዝወፅእዎ የብሎምን፣ ሓፅ ኢሎም ኢልዎም። ነዚ ረሳሕ ዓፅሚ ዝተባሃለ መንእሰይ ብዘይ መተርኣሲ ዝዓበየ፣ ኣብ እምኒ ተተሪሱ ዝዓበየ፣ በታ ዝተተርኣሳ ጌርና እንታይ ንገብሮ ኣለና? ሓንሳብ። ኦኬ፣ ሓንሳብ ኢለካ እየ። ኣምፂእካላ ብዝነዓቐካ ሰብ እያ። ኦፍ ኮርስ ከማኻ ጨካናት ዝኣመሰሉ ሰባት ከም ዝቆትሉ ይፈልጥ። ኣይንዕቀካን ንዓኻ፣ ሓደገኛ ሰብ ኢኻ። ዝኸፍኣካ ሓደገኛ ሰብ ኢኻ። ኣይንዕቀካን ንዓኻ። ዛትስ ዋይ ዝዛረበሉ ዘለኹ እኮ። ከማኻ ዝኣመሰሉ ጨካናት ደናቁር ትምህርቲ ዘይብሎም እዮም ንሰብ ዝቆትሉ። ባዕልኻ ብቓልካ ግን ኢልካ ዝነዓቐካ፣ ኖ፣ ኣነ ንዕቀካን ንዓኻ። ብጣዕሚ ሓደገኛ ሰብ፣ ብጣዕሚ ጨካን ሰብ ኢኻ ሳ። ኣይንዕቀካ። ዛትስ ዋይ ሕጂ ዝዛረበሉ ዘሎ ከሎ ጌና ማለት እዩ። ጨካን ንስኻ ብርጌድ ንሓመዱ እኮ ኢኻ። እምኒ ኣምፂእካ ንሓውኻ ትቕጥቅጥ ዘለኻ። ንሓውኻ ክትጭፍልቕ ተዳሊኻ ዘለኻ። ንሓውኻ ክትቀትል ትኸይድ ዘለኻ እኮ ኢኻ። ከመይ ገይረ ንዓኻ ንዕቀካ? ጨካን ኣረሜን እኮ ኢኻ ንስኻ። ክፉእ ሰብ እኮ ኢኻ። ደንቆሮ ሰብ እኮ ኢኻ። ኣይንዕቀካን ንዓኻ። ዛትስ ዋይ ዘዛርበካ ዘለኹ፣ ሓደገኛ እዩ ዝብለካ ዘለኹ። ኣይንዕቀካን ንዓኻ። ኣረሜን ጨካን ኢኻ ንስኻ። ክፉእ ሰብ ኢኻ። የሕዋት ተቃትል ኢኻ። የሕዋት ትበታትን ኢኻ ንስኻ። ኣይንዕቀካን እየ። ዛትስ ዋይ ዝዛረበ ዘለኹ። ኣዛርበና ኢኻ። ጨካን ኣረሜን። ጽናሕ። ሓንሳብ፣ ሓንሳብ፣ ሓንሳብ። ዘረባ ስለ ዘውፀካ። ኣታ ንዓባ ኣዕፅምትና ትሰብር እናተዛረብካ፣ ንሕና ኣምላኽ ስለ ንፈርሕ ስቕ ኢልና ንስምዓካ። ኣምላኽ ስለ ንፈርሕ እምበር ትዛረቦ ዘለኻ ከቢድ እዩ። ቃል ዘገድሰኒ ውፅኢካ ኢኻ። ዛትስ ዋይ ኣነ ዝዛረበሉ ዘለኹ። እንታይ ቃል ኣውፅኤልካ? ጽናሕ፣ እዚ ሰለስተ ሰሙን ብዛዕባኹም ዝዛረብ ዘለኹ ጨካነ ናትኩም ስለ ዝርኢኽዎ እየ። ጨካነ ኣረሜንነት፣ ክፉእ ተግባር፣ ንሰብ ዝቐትሉ ሓረድቲ ከም ዝኾንኩም ባዕልኻ ዝነዓቅካ፣ ኖ፣ ኣይንዕቀኩም ኢለ። ኣይንዕቀኩም ኢለ። ሓራይ፣ ሓራይ፣ ኣስተንፊስካ። ንስኻ ንባዕልኻ ጎስጓስ ትገብር፣ ንዓኻ ብፍላይ ንዓኻ ማለት እዩ። ጨካን ኢኻ ንስኻ። ጨካን ኣረሜን ኢኻ ንስኻ። ሓራይ፣ ጽቡቕ። ክፉእ ሰብ ኢኻ ንስኻ። ይኹነልካ፣ ይኹነልካ። ኦኬ፣ ኣወዳ። ይኹነለይ ዘይኮነስ ንስኻ ንዓይ ክትቅተል ይኹነልካ። ኣምላኽ ስለ ዝፈርሕ እምበር ዝዛረቦ ዘለኹ ዓጽሚ ዝሰብር ዘረባ እዩ። ኣምላኽ ስለ ዝፈርሕ እየ ዝብለካ ዘለኹ። ጥቕሲ እናምጻእካ ንስኻ ዝጨከንካ ይብለካ ኣለኹ። ኣምላኽ ስለ ዝፈርሕ እምበር ይብለካ ኣለኹ። እዚ ዝዛረቦ ዓጽሚ ዝሰብር እዩ። ከማኻ ብርጌድ ንሓመዱ ንሕዋቶም ክጭፍጭፉ ዝኸዱ ዘለዉ ጨካናት ከማኻ መሊኦም ኣለዉ። ኣወዳእኒ፣ ንዓይ ካዛርበኒ። ክነግረካ፣ it's enough for me. Enough for me. የቐንየለይ። ንዓኻ ኣይንዕቀካን እየ። እሞ ክወፀልካ ዶ? ውፃእ። ንምንታይ ደይ ትዛረበኒ? እዚ ኩሉ ድላይ ካዛርበኒ። ጨካን ከም ምዃንካ ነጊርካኒ ኢኻ። ንስኻ ክትቀትል ከም ትኽእል ነጊርካኒ ኢኻ። It is enough. ስማዕ፣ ስማዕ ብል፣ ኣነ ከዓ ክነግረካ። ክትወፅእ ትኽእል ኢኻ። ንዓ ክነግረካ። ክትወፅእ ትኽእል ኢኻ። ስማዕ። Go ahead. ጽናሕ። ስማዕ። ሜሮን። ሓራይ፣ ሓራይ። ኣልቲማተም ሂበካ ኣለኹ። ኣልቲማተም ሂበካ ኣለኹ። ክትወፅእ ትኽእል ኢኻ። ሓራይ፣ 4 ደቂቃ ሃበኒ። ሓራይ፣ 4 ደቂቃ ሃበኒ። ብኽብረትካ ክትወፅእ ትኽእል ኢኻ። 4 ደቂቃ። ብኽብረትካ ክትወፅእ ትኽእል ኢኻ። ጽናሕ። ብኽብረትካ ክትወፅእ ትኽእል ኢኻ፣ ክትከይድ ትኽእል ኢኻ። Go ahead. ኣይደልየካን እየ ካብ ሕጂ። ሓራይ፣ 4 ደቂቃ ሃበኒ። እቲ ፖይንት ኣነ ኣገድስ ኣይሂበካን እየ። እቲ ንዓይ ዘገድሰኒ፣ ኣነ ስለምንታይ ይዛረበሉ ኣለኹ? ስለምንታይ ነዚ ጉዳይ እዚ ሰለስተ ሰሙን ሒዘ ኣለኹ? ጨካናት ኣረሜናት ስለ ዝኾንኩም። ወላ 3 ዓመት ሕዞ ስብለካ ኣለኹ። ኢሰያስ ዘይወርድ ንተስፎም ሃሪምካ፣ ንኣዳም ሃሪምካ፣ ንሜሮን ሃሪምካ፣ ጌጋ እዩ እዚ ከዓ። እዚ መንእሰይ እዚ ናብ ባይታ ናብ ኣክሽን ስለ ዝወረደ ኢኻ ተሲእካዮ ዘለኻ። ብኽብረትካ ባዕልኻ ትወፅእ ዲኻ ሕጂ? ወላ ክተባረረኒ ትኽእል ኢኻ። ንምንታይ ትዛረበኒ ንዓይ? It's enough. ኣኽለኒ ንዓይ። ኦኬ። It's ኣኽለኒ ንዓይ። ንዓይ it's enough. እዚ ሜሮን ሓላፊ ሰሚዑስ ኣነ ንዓኻ ክሕልወካ የብለኒ፣ ኣብ ድሌትካ ገባርን ሓዳግን ኮይኑ ማለት እዩ። That is what I need ማለት እዩ። ኣነ እዚኦም ሰባት እዚኦም ኣዝዮም ጨካናት እዮም። ጭካነ ናቶም ከዓ ይርኢና ኣለዉ። ሜሮን፣ thank you. Thank you. ንሳ ክደሊ ነይረ። ዝነዓዓካዮ ሰብ ኖ፣ ህዝቢ ኤርትራ እውን ክንዕቀኩም የብሉን። ህዝቢ ኤርትራ እውን ክንዕቀኩም የብሉን። That's why ንህዝቢ ኤርትራ ናይ ዝከኣለኒ ንቕሓት ክህልዎ ዝሰርሕ ዘለኹ። ኣይንንዕቀኩም ኢና። ከማኻ ዝኣመሰሉ ሻምናይ ክፍሊ ደናቑር ኣይንዕቀኩምን። ዝኸፈ ጨካን ኣረሜን ዘይተማሃረ ሻምናይ ክፍሊ እዩ። ጨካን ሰብ ማለት እዩ። That's why እኮ ንዛረብ ዘለና። Thank you ሜሮን። That is what I need ማለት እዩ። እቲኣ ተድልየኒ ንሳ እያ ንዓይ። ኣይንንዕቀኩም ኢና። ሻምናይ ክፍሊ ዝበፅሐ ሰብ ኣረሜን እዩ፣ ጨካን እዩ፣ ቀታሊ እዩ። That's why ዝኾነ ህዝቢ እዚ ጉዳይ እዚ ኣነ ስለምንታይ ሸለል ዘይበልክዎ? ስለምንታይ እየ ዘይገደፍክዎ እቲ ጉዳይ? ከምዚኦም ዓይነት ጨካናት ረኣይዎ። ፀገም የብልካን ዛውለታይ፣ ኣነ ኣለኹልካ። ርአ፣ ርአ፣ ኣብ ውልቃዊ ንሱ ናተይሲ ኣብ ሜሮን ህይወተይ ከመርኩሳ ደልየኒ። ኣብ ሜሮን ህይወተይ ከመርኩሳ ኣነ ኣብ ሕግን ስርዓትን እየ ዝደሊ። ህይወተይ ኣብ ሕግን ስርዓትን እምበር ኣብ ሜሮን ኣብ ገለ ትወርድ ኣይኮነትን። ረኣይዎ። ሰብ ዝንዓቐካ የስ ኣይንዕቕነ። ዛስ ዋይ ለይትን መዓልትን ህዝቢ ዝነገር፣ ምክንያቱ ኣነ ንፍትሒ እየ ዝቃለስ። መጀመርያ መዓልቲ ክንቀትለካ ትብል እዚኣ ናይ ጨካናት ናይ ኣረሜናት እያ ኣሎ። ሜሮን ከ ኣይትንዓቑና ኢልኩም ኣሎ። ኣይትንዓቑና፣ ንሕና ኢና ክነጥፍኣኩም ንኽእል ይብለካ ኣሎ። ዛስ ዋይ ሕጂ ንዓይ ሜሮን ከም ሰብ ከም ወላ ሓንቲ ኣነ ምስ ሜሮን ዝኾነ የብለይ። ከም ብርጌድ ንሓመዱ፣ ከም ብርጌድ ንሓመዱ እየ ዝዛረብ ዘሎ። ኣብ ፍትሓዊ ዝኾነ ኣብቲ ጥርኑፍ ክኾን ዝኾነ ኤርትራዊ ማለት እዩ። ዝኾነ ኤርትራዊ እዚኦም ሰባት እዚኦም ጨካናት እዮም። እዚኦም ሰባት እዚኦም ኣዝዮም ሓደገኛታት እዮም። እዚኦም ሰባት እዚኦም ምንም ድንጋፀ የብሎምን። እዚኦም ሰባት እዚኦም ምንም ትምህርቲ የብሎምን። ደናቁር እዮም። ብእምኒ ክጭፍልቁ ተዳልዮም ዘለዉ እዮም። ንሰብ ኣብዚ ደገ ንስድራ ቤት ዝበታትኑ እዮም። ንስድራ ቤት ብትንትን ዘብሉ እዮም። ንክልተ ስድራ ኣሕዋት ሓደ ስድራ ቤት ኣብ ማእከል ንፖለቲካዊ ረብሖም ክብሉ በታቲኖም ጉዳዮም ዘካይዱ እዮም። ኣስተውዕል ማለት እዩ። ኣስተውዕል። እዚኦም ሰባት እዚኦም ጨካናት ኣረሜናት እዮም። ዛስ ዋይ ሕጂ ዝኾነ ሰብ ከስተውዕለሉ ዘለዎ ኣነ ነጊረ ኤርትራዊ ርእሱ ከድንን የብሉን ኢለኩም እየ። ነዚኦም ሰብ እዚኣ ከይትፈርሕ፣ ካብዚኦም ሰባት እዚኦም ከይትፈርሕ። ሎሚ እንተፈሪሕካ ጽባሕ ክትቅተል ኢኻ። ሎሚ ኣብዚ ደገ ኣብ ሽወደን ኮይንካ ፈሪሕካ ካብዚኦም ሰባት እዚኦም ጽባሕ ኣብ ኤርትራ እንታይ ከም ዝመጽእ ፍለጥ ማለት እዩ። ጨካናት እዮም እዚኦም ሰባት እዚኦም ይብለኩም ኣለዉ። ኣረሜናት እዮም ይብለኩም ኣለዉ። ባዕሉ እዩ ኣውፂዋ። ኣይትንዓቕ፣ ዝነዓቐካ እዩ ዘጥፍኣካ። የስ ሻዕብያ እውን እኮ ህዝቢ ኤርትራ ንዒቕዋ ነይሩ እዩ። ኣበይ ከይበፅሑ ጀብሃ እኮ ኣበይ ከይበፅሑ ተባሂሎም እዮም ኮኒ። ኣበይ ከይበፅሑ እዚኦም ተባሂሎም እኮ እዮም። ኣበይ እንታይ ገይሩ ኢሳያስ ኣፈወርቂ ምስኡ ዝነበሩ ናይ ኢሳያስ ኣካይዳ ፈልጥዎ ነይሮም እዮም። ኣበይ ከይበፅሕ እንታይ ከይገብር መስፍን ሓጎስ ከምኡ ኢሉና፣ ዓንደ ብርሃን ከምኡ ኢሉ፣ ሃይለ ድሩዕ ከምኡ ኢሉ፣ ኣድሓን ግዜ ኣለና እናበልና ኢና ኣገቢልናዮ ኢሉ። እዚኦም ሰባት እዚኦም በፍጹም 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 ናይ ሰብ ነገር እዮም። ሻምናይ ክፍሊ ባዕሉ እዩ። ኣነ ሻምናይ ክፍሊ ካይበልኮን ባዕሉ ሻምናይ ክፍሊ ዝበፅሑ ትዛረብ። የስ ኦፍ ኮርስ ምሁራት ከምዚ ናተይ ዝኣመሰሉ ክሓስቡ ክምርምሩ ንህዝቢ ከጠንቅቑ ዝኽእሉ ክንደይ ሰባት ተቐቲሎም እዮም። ሓደ ካብኦም ዳዊት ይስሐቅ እዩ። ዳዊት ይስሐቅ ሓደ ካብኦም እዩ። ንህዝቢ ዘንቅሕ ዝነበረ፣ ንህዝቢ ዘረድእ ዝነበረ ስለምንታይ ወሪዱ? ሜሮን ህይወተይ ኣነ ኣብ ሜሮን ውሕስነት ክህባ ኣይትፍራሕ ኣባይ ኣጆኻ ክብለኒ ሜሮን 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 ኣይ ኦሮማይ ተወዲኣ ኣላ። እታ ህይወትካ ኣብ ዝብቂዓ ኣላ። ኣብ ውልቀ ሰባት ወሪዳ ህይወትካ ወዲእካ ኣለኻ። ቴንክ ዩ ሜሮን ማለት እዩ። ቴንክ ዩ። እዚኣ እያ ተድልየና። ኣይ ከማኻ ዝኣመሰሉ ደናቁር ስለ ዘለዉ እዩ። ዝዛረብዎ ዘይፈልጡ፣ ዝገብርዎ ዘይፈልጡ ጨካናት ኣረሜናት። ኣብ ሽወደን ዘለኻ ማለት እዩ። ኣብ ሽወደን ዘለኻ ማለት እዩ። ኤርትራዊ ሎሚ ርእስኻ ድኒንካ ጽባሕ ርእስኻ ክትደንን ዘይኮንካ ክትቅበር ኢኻ፣ ክትቅተል ኢኻ። ኣነ ብዛዕባ ኣነ ናይ ውልቀይ ምንም ሽግር የብለይ። ናይ ህዝቢ ኤርትራ እዩ ዝገድሰኒ ዘሎ። እቲ ኣብ ልዕሊ ህዝቢ ኤርትራ ክመጽእ ዝኽእል እዩ ዘገድሰኒ ዘሎ። ጽባሕ ኣብ ልዕሊ ህዝቢ ኤርትራ ክመጽእ ዝኽእል እዩ ዘገድሰኒ ዘሎ። ንዓይ ኣይኮነን፣ ናይ ውልቃዊ ኣይኮነን፣ ንዓይ ምንም ኣይኮነን፣ ንህይወተይ ምንም ኣይኮነን፣ ንህይወተይ ምንም ኣይኮነን፣ ናይ ህይወተይ ምንም ኣይኮነን። ኣስተውዕሉ ማለት እዩ። ናይ ጨካናት ናይ ኣረሜናት ክፉኣት ሰባት መጋበርያ ስለ ዝኾኑ ዘሎ እዩ። እዚ እዩ ኣዳም ድብለኩም ንህለ። እዚ እንታይ ኢሉ ይዛረብ ኣሎ ትሪእዎ ኣለኹም። እዚ ክብረት ዝበሃል እዩ ትሪእዎ ኣለኹም። ክብረት ንኣፈወርቂ ግርማይ ኣብ ጀርመን ክቕተል ከም ዝኾነ ተዛሪቡ ነይሩ። ንኣፈወርቂ ግርማይ ክቐትሎ ኢሉ ነይሩ። ሕጂ ኸዓ ንህለ ኣዳም ንህለ ማለት እዩ። እዚኦም ሰባት እዚኦም እዮም። እዚ ክብረት ዝበሃል ንኣፈወርቂ ክቐትሎ ዝኽእል ዝበለ እዩ። ኣዳም ከዓ ንህለ ማለት እዩ። እዚ 90 ብ90፣ እዚ 90 ብ90 ማለት እዩ። ጨካናት ሰባት ማለት እዩ። እዚኦም ሰባት እዚኦም ምሕረት ዝገብሩልኩም መሲልኩም? እዚኦም ሰባት እዚኦም በዓል ኣዳም ምሕረት ዝገብሩልኩም መሲልኩም? በፍጹም። እዚኦም ጨካናት ኣረሜናት እዮም። እዚኦም ምንም ናይ ሕብረተሰብ ኤርትራ ክብረት ዘይፈልጡ ማለት እዩ። ኣበይ ከም ዝዓበዩ ዘይፍለጡ ማለት እዩ። ካብ ክብሪ ህዝቢ ኤርትራ ዝወፁ፣ ካብቲ ክብርታት ህዝቢ ኤርትራ ዝወፁ ኣረሜናት ጨካናት መጋበርያ ደገ ማለት እዩ። እዚኦም ሰባት እዚኦም ከብዶም ኣይፍለጥ፣ ነብሶም ኣይፍለጥ ማለት እዩ። እዚኦም ሰባት እዚኦም ከብዶም ኣይፍለጥ፣ ነብሶም ኣይፍለጥ። እዚኦም እዮም። ከብዶም ኣይፍለጥ፣ ክሳዶም ኣይፍለጥ፣ ገለ ይፍለጥ። እዚኦም ሰባት እዚኦም እዮም። እዚኦም እዮም ንኤርትራ፣ እዚኦም እዮም ክሳድ ይገብሩኻ ዘለዉ። እዚኦም ሰባት እዚኦም ሲ እንታይ እዮም ክገብሩ ፍለጡ። እዚኦም ሰባት እዚኦም ምንም ኣይኮን ናይ ህዝቢ ኤርትራ ተገድሶም ከይመስለኩም። እዚኦም 90 ብ90 ድምዘሉ ጨካናት ኣረሜናት ማለት እዩ። ዕምባባ ከተሸልም ውዒላ ሕጂ፣ ዕምባባ ከተሸልም ውዒላ። እዚኣ ኣበይ ዓብያ? ሱዳን ድያ ዓብያ ዋላ ገለ ህዝቢ ኤርትራ ዘይትፈልጥ 90 ብ90 እንታይነቶም ዘይፈልጡ ዝፍክሩ ማለት እዩ። ንለ ናይ ሰላም ኢና ዝብሉ፣ ንሕና ሰላም ኢና ዝብሉ ናይ ጥፍኣት ሓዋርያ ማለት እዩ። ንለ እቲ ኣብ ጀርመን ኮይኑ ዝፍክር ዘሎ፣ ብኤሮጳ ኮይኑ ዝፍክር ዘሎ ተስፎም መሓሪ ዝበሃል፣ ክልቲኣቶም ጴንጤ ከኒሻ ካብ ክብርታት ህዝቢ ኤርትራ ዝወፁ ማለት እዩ። እቲ ጴንጤ እቲ ከኒሻ ናይ ምንም ክብርታት ህዝቢ ኣግኣዝያን ዘይብሎም፣ ቅተሎ ሕረዶ ዝብሉ፣ ሰብ ዝጭፍጭፉ፣ ጨፍጪፍና ኢሎም ክሳይ ዝገብሩ፣ ዝሕጎሱ፣ ዘዕልሉ፣ ሰብ ብደም ደም ፈሲሱ ከሎ ዝስሕቁ፣ እዚኦም ሰባት እዚኦም እዮም ማለት እዩ። እዚኦም በጋሚንቶታት ሰባት ማለት እዩ። ስለዚ ክቡራት ኣሕዋት፣ እዚኦም እዮም፣ እዚኦም ትመርሕዎ እዮም። እዚ ሰብ እዚ ትሪእዎ ኣለኹም ማለት እዩ። ኤኒወይ፣ እግሪ መገድና ግብር ክነብለላ እዚኣ 90 ብ90። ይኣኽላ ዶ? እዚኣ 90 ብ90 ኣኽላ። እዚኣ 90 ብ90 ኣኽላ። እንታይ ካብዚ ተድልያ፣ ካብዚ ተትሓልፍ ኮይና። ንሜሮን ሂብካያ ንዓይ ኣገድሰንን እዩ። ኣስተውዕሉ ክቡራት ኣሕዋት። ምስ እዚኦም ሰባት እዚኦም፣ ምስዚኦም ኣረሜን፣ ጴንጤ፣ ከኒሻ፣ እዚኦም ካቶ፣ እዚኦም ሰባት እዚኦም ንህዝቢ ኤርትራ ክባላዕ ምንም ምንም ድንጋፅ የብሎም። ካቶሊክ ይኹን፣ ጴንጤ ይኹን፣ ከኒሻ ይኹን፣ ናይ ህዝቢ ኤርትራ ምብልላዕ፣ ናይ ደም ክፋሰስ ምንም የብሉን። ጴንጤ እዩ ሜሮን። ምንም ክሳይ የብሉን። ህዝቢ ኤርትራ ተቓቲሉ ንዕኡ ሪቮሉሽን ሰውራ እዩ ዝብለካ ዘሎ። ንሰውራ እዩ ዝብለካ ዘሎ። ኣስተውዕል ማለት እዩ። ካብ ክብርታት ህዝቢ ኤርትራ ዝወፁ፣ ካብቲ ክብሪ ህዝቢ ኣግኣዝያን ዝወፁ ጨካናት ኣረሜናት ንሶም እዮም። ንሕና እዚ ደም ንሰትዮ ዘለና በዚኦም ሰባት እዚኦም እዮም፣ ብታሪኽ ማለት እዩ። ካብቲ ክብርታትና ዝወፁ ጴንጤ፣ ከኒሻ ድዮም ገለ ድዮም ዝበሃሉ መጋበርያ ናይ ደገ ህዝቢ ኤርትራ ደም ንደም ክፋሰስ ዛንታ ጸዓዘጋን ሃዘጋን ናይ ከኒሻ በርክቶ እንታይ ከም ዝነበረ ንፈልጦ ኢና፣ ስለ ዘይንዛረበሉ ኢና። ናይ ከኒሻ በርክቶ እንታይ ነይሩ ንፈልጦ ኢና። ጸዓዘጋን ሃዘጋን ነንሕድሕዱ ደም ክፋሰስ ህዝቢ ማለት እዩ። ሕጂ እውን ንሳ እያ ዘላ። ኣይትሓ